ከመይ ጸኒሕኩም ክቡራትን ክቡራን ስድራ ቤት ናይዚ ዩቱብ ቻናል? ካብ ማእኸላይ ምብራቕ ህጹጽ ዜና ተሰሚዑ ኣሎ። ኣብ ነፍሲ ወከፍ ሰዓት ዝወጹ ህጹጽ ሓበሬታታት ንምስማዕ ሓበሬታ ኣብ ዩቱብ ክወጹ ከለዉ ቀዲሙ ናባኻትኩም መፍለጢ መልእኽቲ ወይ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህጹጽ ሓበሬታ ዜና ክንሓልፍ እንከለና ብመጀመርታ ኢራን 19 ሚሳይላትን ሰብ ኣልቦ በረርቲ ነፈርትን ናብ ልዕሊ ሕቡራት ዓረብ ኤምሬትስ ተኩሳ ኣላ። ኣብ ድንጋጸ ትርከብ ሕቡራት ዓረብ ኤምሬትስ ነቲ መጥቃዕቲ ብዘይ መልሲ ኣይሕልፎን እየ ክብል ከሎ፣ ኣብያተ ትምህርቲ ሙሉእ ብሙሉእ ክዕጸዋ ክግበር እንከሎ፣ ትምህርቲ ካብ ሎሚ ጀሚሩ ንዘይተወሰነ ግዜ ብኦንላይን ክወሃብ ከም ዝተወሰነ ክትገልጽ እንከላ፣ ወታደራዊ መጥቃዕቲ ክትፍጽም ከም እትኽእል እውን ገሊጻ ኣላ። ነዚ ጉዳይ ብዝምልከት ሃገራት እቲ ዞባ ህጹጽ መግለጺ ኣብ ምውጻእ ይርከባ። ኣብ ተኹሲ ደው ምባል ዝጸንሐ ማእኸላይ ምብራቕ ሕጂ ሚሳይላት ዳግማይ ክትኮሱ ጀሚሮም ኣለዉ። ነዚ ጉዳይ ብዝምልከት ብሰፊሑ እትሰምዕዎ ጸብጻብ ክህሉ እዩ። ብኻሊእ ወገን ፕሬዚዳንት ኣሜሪካ ዶናልድ ትራምፕ ንኢራን ካብ ገጽ ምድሪ ሙሉእ ብሙሉእ ከጥፍኣ እየ ክብሉ ጽኑዕ መጠንቀቕታ ክህቡ እንከለዉ፣ ነዚ መጠንቀቕታ ስዒባ ኢራን እውን ኣነ ድማ ንኹሉ ማእኸላይ ምብራቕ ብሓዊ ከንድዶ እየ፣ ተተሓሒዝና ክንጠፍእ ኢና ክትብል ኣፍሊጣ ኣላ። ነዚ ስዒቡ ኣምባሳደራት ሰብ ስልጣናት ኢራን ዝህብዎ ዘለዉ መግለጺ እንተኾይኑ ንዘይተርፍ ኲናት ንዳሎ ዝነበርና ትማሊ ብተኹሲ ጀሚሩ ኣሎ። ናይ ማእኸላይ ምብራቕ ሓድሽ ምዕራፍ ኲናት ይቕጽል ኣሎ። ናብ ማእኸላይ ምብራቕ ኣብ ዝተፈላለዩ ሽቶታት ተኹስና ክነሐይሎ ኢና ኢሎም ኣለዉ። ነዚ ጉዳይ ብዝምልከት ብዝርዝር እትሰምዕዎ ሓበሬታ ክህሉ እዩ። ብኻሊእ ወገን ቀዳማይ ሚኒስተር እስራኤል ቤንያሚን ኔታንያሁ ኲናት ንሳቶም እውን ከም ዝጽንበርዎ ገሊጾም። ምስ ኢራን ንዝግበር ውግእ ክንዳሎ ጸኒሕና ኢና፣ ኣብ ልዕሊ ኢራን ኣዕናዊ መጥቃዕቲ ክንከፍት ኢና ክብሉ መጠንቀቕታታት ሂቦም ኣለዉ። ነዚ ጉዳይ ብዝምልከት ብዝርዝር እትሰምዕዎ ህጹጽ ሓበሬታ ክህልው እዮም። ክሳብ መወዳእታ ምሳይ ጽንሑ። ብመጀመርታ ኣብ ማእኸላይ ምብራቕ ውጥረታት እናገደዱ ይመጹ ኣለዉ። ሚሳይላት ዳግማይ ክትኮሱ ክስማዕ ከሎ ኣብቲ ዞባ ዘሎ ናይ ኣሜሪካን ኢራንን ሓይልታት ተኹሲ ልውውጥን ምጅማሮም ተሓቢሩ ኣሎ። ብመጀመርታ ናብ ጉዳይ ሕቡራት ዓረብ ኤምሬትስ ክወስደኩም። ሚኒስተር ምክልኻል ሕቡራት ዓረብ ኤምሬትስ ከም ዘፍለጦ ትማሊ ሶኒ ምሸት ጥራይ 19 ሚሳይላትን ሰብ ኣልቦ በረርቲ ነፈርትን ድሮናትን ብስርዓት ምክልኻል ኣየር ምውዳቖም ኣፍሊጡ ኣሎ። እቲ ጸብጻብ ካብ ዱባይ ኣብ ዘብርሆ እንተኾይኑ ሓይልታት ምክልኻል ኣየር ሕቡራት ዓረብ ኤምሬትስ ካብ ኢራን ዝተተኮሱ 12 ባላስቲክ ሚሳይላትን ሰለስተ ክሩዝ ሚሳይላትን ከምኡ እውን ኣርባዕተ ሰብ ኣልቦ ነፈርቲ በረርቲ ድሮናትን ከም ዘፈሸሉ፣ በዚ ድማ ኣብ ልዕሊ ሰለስተ ሰባት ማእኸላይ ጉድኣት ከም ዝበጽሐ ኤምሬትስ ገሊጻ ኣላ። ካብዞም መጥቃዕትታት እዚኣቶም ክንደይ ብሓይሊ ምክልኻል ኣየር ኤምሬትስ ሙሉእ ብሙሉእ ከም ዝወደቑ ብቕጽበት ብንጹር እኳ እንተዘይተፈለጡ፣ ምሸት ካብ ኢራን ዝተተኮሱ ሚሳይላት ኣብ ወደብ ነዳዲ ፋጃይራ ናይ ሕቡራት ዓረብ ኤምሬትስ መጥቃዕቲ ከም ዝወረደ ተገሊጹ ኣሎ። በቲ ዝወረደ መጥቃዕቲ ብዝተለዓለ ሓዊ ሰለስተ ህንዳውያን ዜጋታት ምቅጻሎም ተረጋጊጹ ኣሎ። በቲ ዝወረደ መጥቃዕቲ ብዝተለዓለ ሓዊ ሰለስተ ህንዳውያን ዜጋታት ምቑሳሎም ተረጋጊጹ ኣሎ። እዚ ከምዚ ኢሉ ከሎ፣ ናይ ኣሜሪካ ማዕኸን ዜና ኣክሲዮን ኣብ ዘውጽኦ ጥብቂ ሓበሬታ፣ እስራኤል ንሕቡራት ዓረብ ኤምሬትስ ሓገዝ ንምግባር ኣይረን ዶም ዝተባህለ ኣዝዩ ዘመናዊ ስርዓት ምክልኻል ኣየርን ብሚስጥር ኣሰማሚራ ከም ዝነበረት ጸብጺቡ ኣሎ። ምንጭታት ንሲኤንኤን ከም ዘረጋግጽዎ፣ ኣብ ህዋ ክሊ ኤምሬትስ ንመጥቃዕቲ ኢራን ንምፍሻል እዚ ናይ እስራኤልን ስርዓት ኣይረን ዶምን ኣብ ጥቕሚ ውዒሉ ኣሎ ኢሎም ኣለዉ። እዚ ፍጻመ ካብ ሽዱሽተ ኣዋርሕ ንደሓር መደበኛ ዝምድና ዝጀመራ ናይ ክልቲኤን ሃገራት እስራኤልን ሕቡራት ዓረብ ኤምሬትስን እናዓበየ ዝመጸ ዝበሃል ወታደራውን ዲፕሎማስያውን ዓቕምን ዘርኢ ክኸውን ከሎ፣ ሕቡራት ዓረብ ኤምሬትስ ናብ እስራኤል ዝተሰሓበትሉ ዝያዳ ዝተቐራረበትሉን መጥቃዕቲ ተባሂሉ ኣሎ። ንኹለን ሕቡራት ዓረብ ኤምሬትስ ዘሰንብድ ነዚ መጥቃዕቲ ስዒቡ ቀዳማይ ኣሜሪካ ናይ ሰሜን ኣትላንቲካዊ ውዕል ኪዳን ውድብ ኔቶ ኣምባሳደር ዝነበሩ ኢቮ ዳኣልዳር ንማዕኸን ዜና ሲኤንኤን ክዛረቡ ከለዉ ከም ዝበልዎ፣ ኣብ ልዕሊ ሕቡራት ዓረብ ኤምሬትስ ሚሳይላት ክትኮሱ ምጅማሮም ንኣሜሪካ ስቕ ኢላ ክትሕልፎ ብዘይ መልሲ እትድግፎ ጉዳይ ኣይኮነን ኢሎም ኣለዉ። ኣብ ተኹሲ ደው ምባል ዝጸንሐ ኣብ ልዕሊ ሕቡራት ዓረብ ኤምሬትስን ዝፍጸም ዝነበረ መጥቃዕቲ ብሓድሽ ትማሊ መጥቃዕቲ ብምፍጻም ምጅማሩ ስዒቡ፣ ሚኒስተር ትምህርቲ ሕቡራት ዓረብ ኤምሬትስ ካብ ሎሚ ሶሉስ ጀሚሩ ክሳብ ዝመጽእ ዓርቢ ሙሉእ ሰሙን ኣብያተ ትምህርቲ፣ መዋእልን ህጻናትን ንድሕነት ተምሃሮን ኣብ ዓውዲ ትምህርቲ ዝሰርሑ ሰራሕተኛታትን ክብል ሙሉእ ብሙሉእ ትምህርቲ ከም ዝተዓጸወ፣ ትምህርቶም ድማ ብርሕቐት ወይ ብኦንላይን ክወስዱ ምውሳኖምን ኣፍሊጡ ኣሎ። ሚኒስተር ትምህርቲ ኣድላይ እንተኾይኑ ነቲ ግዜ ከናውሖ ከም ዝኽእል ነቲ ዘሎ ኩነታት ከም ዘፍልጥን ገሊጹ። ካብ ሎሚ ጀሚሩ ኣብያተ ትምህርቲ ሙሉእ ብሙሉእ ዕጹው ምዃኖምን ትምህርቲ ብኦንላይን ጥራይ ከም ዝወሃብን ገሊጹ ኣሎ። ነዚ መጥቃዕቲ ሕቡራት ዓረብ ኤምሬትስ ስዒቡ ሃገራት እቲ ዞባን ኣህጉራዊ ማሕበረሰብን ብብርቱዕ ተቓውሞ ዝተሓወሶ ናይ ውግዘት ደገፍን ድምጽታትን የስምዕ ኣሎ። መንግስቲ ኳታር ኣብ ዘውጽኦ ህጹጽ መግለጺ ከም ዝበልዎ፣ ንጎረቤት ሕቡራት ዓረብ ኤምሬትን ዝተፈጸመ ዝተፈጸመ መጥቃዕቲ ኣዝዩ ዘሕዝን እዩ። ሙሉእ ደገፍና ንሕቡራት ዓረብ ኤምሬትስ ንህብ ክብል ኳታር ገሊጻ ኣላ። ሕቡራት ዓረብ ኤምሬትስ ንሉዓላውነት፣ ንድሕነታን ሓድነትን ግዝኣትን ንምክልኻል ኣብ ልዕሊ ኢራን ንእትወስዶ ዝኾነ ይኹን ስጉምታት ኩሉ ምስ ሕቡራት ዓረብ ኤምሬትስ ደው ንብል ኢሎም ኣለዉ። ኣሚር ኳታር ምስ ፕሬዚዳንት ሕቡራት ዓረብ ኤምሬትስ ብስልኪ ተዘራሪቦም ነቲ መጥቃዕቲ ብብርቱዕ ከም ዘወገዝዎ ገሊጾም ኣለዉ። ኳታር ባዕላ ኣብ እዋን ኲናት ብተመሳሳሊ ብሚሳይላትን ሰብ ኣልቦ በረርቲ ነፈርትን ድሮናትን ኢራን ዒላማ ከም ዝነበረት፣ ኣብ ወርሒ መጋቢት ካብ ኢራን ምስ ፈንጂ ዝተጻዕኑ ነፈርቲ ናይ መጀመርታ ናይ ኣየር ውግእ ገይራ እያ። ሚኒስትር ጉዳያት ወጻኢ ስዑዲ ዓረብን ኢራን ኣብ ልዕሊ ሲቪላውያን ቁጠባዊ ትካላት ሕቡራት ዓረብ ኤምሬትስን ከምኡውን ኣብ ልዕሊ ሓንቲ መርከብ ኩባንያ ኤምሬትስ ዘነጻጸረ መጥቃዕቲ ብኩሎም መዐቀንታት ዘውገዙ እዮም ብምባል ጥንቃቐ ክገብርን መደበኛ ናይ ባሕሪ መጓዓዝያ ክምለስን ነተሓሳስብ ኢሎም ኣለዉ። ዋና ጸሓፊ ናይቲ ምትሕብባር ቤት ምኽሪ ወሽመጥ ጃስም መሓመድ ኣል ሰይዲ ንሕቡራት ዓረብ ኤምሬትስ ዒላማ ብምግባር ተቐባልነት ዘይብሉን ብኩሎም መዐቀንታት ዘውግዙን እዮም ብምባል ኣህጉራዊ ማሕበረሰብ ነዞም ሓላፍነት ዝጎደሎም ስጉምታት ኢራን ህጹጽ ደው ከብሎምን ጻውዒት ኣቕሪቡሎም ኣሎ። ብተመሳሳሊ መንግስቲ ግብጺ ናይ ኣህጉራዊ ናይ መጓዓዝያ ናይ ሆርሙዝ ወሽመጥ ምኽፋትን መሰልን ዋስትናን ዝህብ ኣህጉራዊ ሕግታት ዝጠሓሰ ነውራም መጥቃዕቲ እዩ ኢሉ። ናይ ኩዌት ሚኒስተር ጉዳያት ወጻኢ ሼክ ጃራሕ ጃበር ኣል ኣሕመድ ኣል ሳባሕ ንመዘንኦም ናይ ሕቡራት ዓረብ ኤምሬትስ ደዊሎም ነቲ ዝኸፍአ መጥቃዕቲ ኢራን ብብርቱዕ ንኹንን፣ መንግስቲ ኢራን ድማ ክቕጻዕ ይግባእ ኢሎም እዮም። ናይ ዮርዳኖስ ሚኒስተር ጉዳያት ወጻኢ ኣይማን ሳይፍድ ብወገኖም እቲ መጥቃዕቲ ንድሕነት ንምርግጋእ ሕቡራት ዓረብ ኤምሬትስን ሓደገኛ ምብእኣስ እዩ ኢሎም ኣለዉ። ብተመሳሳሊ ፕሬዚዳንት ኮሚሽን ሕብረት ኤውሮፓ ኡርሱላ ፎን ደር ሌየን ኣብ ማሕበራዊ መራኸቢ ገጻ ኣብ ዘውጽአቶ መልእኽቲ እዞም ናይ ኢራን መጥቃዕታት ፈጺሞም ተቐባልነት ዘይብሎም ሉዓላውነት ኣህጉራዊ ሕግን ብግልጺ ዝጠሓሱ እዮም ኢላ ኮኒናቶ። ፕሬዚዳንት ኣሜሪካ ዶናልድ ትራምፕ ብወገኖም ኢራን ኣብ ልዕሊ ዝግበሩ ስጉምታት ብዝተመልከተ ዝተፈላለዩ መጠንቀቕታታት ሂቦም ኣለዉ። ፕሬዚዳንት ትራምፕ ንፎክስ ኒውስ ሎሚ ለይቲ ኣብ ዝሃብዎ ቃለ መሕተት ንኢራን ካብ ገጽ ምድሪ ሙሉእ ብሙሉእ ከጥፍኣ እዩ ክብሉ ጽኑዕ መጠንቀቕታ ቀጺሎም ኣለዉ። ፕሬዚዳንት ትራምፕ ንጋዜጠኛ ትረይ ከም ዘረጋግጽዎ ምስ ፕሬዚዳንት ትራምፕ ን20 ደቓይቕ ተዛሪበ እየ። ብዛዕባ ናጽነት ፕሮጀክት መራኸቢ ኣብ ወሽመጥ ሆርሙዝ ብመርከብ ኲናት ኣሜሪካ ተዓጂበን ክሓልፋ ብዛዕባ ዝግበር ጻዕርን ፕሬዚዳንት ብዙሕ ኣብሪሆምለ እዮም ኣለዉ። ጋዜጠኛ ኬት ማከር ብወገኑ ከም ዘንበቡ ትራምፕ ብተመሳሳሊ ዛዕባ ዝፈልጡ ምዃኖምን ፈጺመ መጠንቀቕታታት ኣብ ኢራን ፍርሒ ኣይፈጥርን ኢሉ ከም ዘፍለጠ ሙሉእ ስልጣን ሎሚ መዓልቲ ይውዳእ፣ ኢራን ሙሉእ ብሙሉእ ክትጠፍእ እያ ዝብል መጠንቀቕታ እኳ እንተሃቡ ከምዚ ዝበለ ስጉምቲ ክወስዱ ኣይተረኣዩን ኢሎም ኣለዉ። ናይ ሕጂ መጠንቀቕታታት ግና ምስ ወታደራዊ ውሱን ምንቅስቓስን ዝተረኣየ እኳ እንተኾነ ግና ሕጂ እውን ናይ ትራምፕ ተደጋጋሚ መግለጺ ንኢራን ዘስግእ እዩ ማለት ፈጺሙ ኣይኮነን ኢሉ ጽሒፉ ኣሎ። ማእኸላይ እዚ ኣሜሪካ ሴንትኮም ከም ዘፍለጦ ልዕሊ 15,000 ወታደራት፣ ልዕሊ 100 ናይ ምድሪ ባሕሪ ነፈርትን ከምኡ እውን ድሮንን ዝሓዘ ሓይሊ ኣሜሪካ ሕጂ ኣብ ወሽመጥ ባሕሪ ኣብቲ ፕሮጀክት ናጽነት ዝተባህለ ብፍላይ ድማ ንሆርሙዝ ዝዓጹ መራኽብ ኢራንን እናባረረን ኣብ ከባቢኡ ከይሓልፋ ዝከላኸሉ ናይ ካልኦት ሃገራት ብመርከብ ኲናትን ሓይሊ ባሕሪ ኣሜሪካን እናዓጀበ የስግር ከም ዘሎ ተገሊጹ ኣሎ። ካብ መርከብ ኲናት ኣሜሪካ ብተወሳኺ ነፈርቲ ኲናት ኣሜሪካ እውን ኣብ ኣናእሽቱ ጀላቡ ኢራን መጥቃዕቲ ብምፍጻም የሳግሩ ከም ዘለዉ ተሓቢሩ ኣሎ። እዚ ሪፖርት ሓቅነት የብሉን ኢሎም ኣለዉ። እንተኾነ ግና ኣብ ሜዳ ኲናት ዘሎ ሓቂ ኣዝዩ ዝተሓላለኸ እዩ ይብል። ናይ ኢራን ማዕኸን ዜና ፋርስ ኣብ ከባቢ ከቢድ ተኹሲ ልውውጥ ኲናትን ደብዳብን ከም ዘሎ ጠቒሱ። እቲ ናይ ኢራን ማዕኸን ዜና ፋርስ ነቶም ናይ ከባቢኡ ምንጭታት ጠቒሱ ከም ጸብጸቦ ናይ ኢራን ሰውራዊ ዘብ ዝሃቦ መጠንቀቕታ ዕሽሽ ኢሉ ኣብቲ ከባቢ ክሓልፍ ዝፈተነ ናይ ኣሜሪካ መርከብ ኲናት ኣብ ከባቢ ጃባክ ብክልተ ሚሳይላት ኢራን ተሃሪሙ ናብ ድሕሪት ከም ዝተመለሰ ይግለጽ። ይኹን እምበር ማእኸላይ እዚ ኣሜሪካ ሴንትኮም ግና ነዚ ክሲ ብቕጽበት ኣስተባሂልዎ ኣሎ። ሓደ ኣሜሪካዊ ሰብ ስልጣን ንኣልጀዚራ ክዛረብ ከሎ ናይ ኢራን ሰውራዊ ዘብ ኣብ ልዕሊ መርከብ ኲናት ኣሜሪካ መጥቃዕቲ ፈጺመ እየ ዝብል ጸብጻብ ኣጠራጣሪ፣ ክሳብ ሕጂ ሓቂ ምዃኑ ክንፈልጥ ኣይከኣልናን ኢሉ። ብተጻራሪ ፕሬዚዳንት ዶናልድ ትራምፕ ኣብ ማሕበራዊ መራኸቢ ገጾም ንጋዜጠኛታት ኣብ ዘመሓላለፍዎ መልእኽቲ ኣሜሪካ ኣብ ወሽመጥ ሆርሙዝ ሸውዓተ ንኣናእሽቱ ጀላቡ ኢራን ሎሚ ለይቲ ጥራይ ኣዕንያ ወይ ኣጥቂዓተን ኣጥፊኣተንን ንሳቶም ከም ዝበልዎ ነዚ ሓቂ ክኽሕዱ እንተፈተኑ እውን እንተኾነ ግና ሎሚ ለይቲ ጀላብኦም ዓይኖም እናረኣየ ኣጠሚቕናየን ኢና ኢሎም ተዛሪቦም ኣለዉ። ናይ ወታደራዊ ዋና መምርሒ ምክትል ሓላፊ መሓመድ ጃፋር ኣሲድ ብወገኑ ንፋርስ ዜና ወኪል ከም ዝበሎ፣ ኣሜሪካ ንስምዓት ተገዛእቲ ከም ዝኾነትን ዝተረኣየ ኲናት ዳግም ምጅማሩ ዘይተርፍ ኢሉ። ብኻሊእ ወገን ናይዚ ኲናት ሰብኣዊ ቅልውላው ኲናት ኣዝዩ ኣሻቓሊ ምዃኑ ናይ ሩስያ ቱደይ ዜና ወኪል ኣፍሊጡ። ኣብ ቀረባ እዋን ንናይ ኢራን በጺሑ ዝተመለሰ ናይ ጂኦ ስትራቴጂ ተንታኒ ዝኾነ ክሪስቶፈር ሂላሊ ንኣርቲ ዜና ወኪል ከም ዝበሎ፣ ኣሜሪካን እስራኤልን መሰረተ ልምዓት ኢራንን ማለት መንገድታት፣ ማእኸል ሕክምናታትን ኣብያተ ትምህርትን ዩኒቨርሲታትን ብዕላማ ብፈንጅን ከም ዝሃረሙ ገሊጹ። ብፍላይ ኣብ ከተማ ሚናባ ኣብ ዝተኻየደ ናይ ኣየር መጥቃዕቲ 120 ኣብ ትምህርቲ ዝነበሩ ህጻናት ምቕታሎም ብምዝካር፣ ዕላማ እቲ መጥቃዕቲ ናይ መጻኢ ተስፋ ኢራን ንምጥፋእ እዩ ኢሉ። ኣሜሪካ ንኢራናውያን ሓራ ከውጽኦም እየ እኳ እንተበለት፣ ዝረኣኽዎ ግና ተጻራሪ እዩ፣ ክብሪ ዘለዎ ህዝቢ እየ ርእየ ዝበለ ሂላሊ፣ ኢራን ሕጂ ብዘይ ሙሉእ ዓወት ናብ ድርድር ከም ዘይትኣቱ ዘይረኣየሉ ናይ መጨረሻ ዕድል እዩ ኢሉ። ናይ ሆርሞዝ ናይ ወሽመጥ ብዝምልከት ሂላሊ ክዛረቡ ከለዉ፣ ኢራን ንመላእ ናይ ባሕሪ ወሽመጥ ተቖጻጺራቶ ኣላ። ናይ ኢራን እስላማዊ ሰውራዊ ዘብ ፍቓድ እንተዘይሂቡ፣ ብዘይ ፍቓድ ሓይሊ ባሕሪ ዝኾነ ነገር ብሆርሞዝ ከይኣቱ ኣይወጽእን። ስለዚ ኣሜሪካ መራኸበይ ኣይትሃርምን እንተበሉ ክሕደት እዩ፣ ብላዕለዋይ ጥርጣረ ክወስዶ ዘለና ሓበሬታ ኣሜሪካ ኢሉ። ኣብ ውሽጢ ፖለቲካዊ ኣሜሪካ ሕጋውን ኣገባብ ኲናትን ዓብዪ ቅልውላው ተላዒሉ። ፕሬዚዳንት ትራምፕ ኲናት ንእሽቶ ኲናት ክብሉ ክጽውዕዎ ከለዉ፣ ህዝቢ ነቲ ኲናት ዝህቦ ዝነበረ ደገፍ ምጉዳልን ናይ ሓሶት ህዝባዊ መግለጽታትን ከም ዝኾነ ተዛሪቦም ኣለዉ። ዋሽንግተን ፖስት፣ NBC ኒውስን ኢፖፕስን ዝተባህሉ ማዕኸናት ዜና ዘውጽእዎ መጽናዕቲ ከም ዝሕብሮ፣ ኣሜሪካ ኣብ ልዕሊ ኢራን ዝወሰደቶ ወታደራዊ ስጉምቲ ኲናትን ዝድግፉ ኣሜሪካውያን 36% ዝኾኑ ከለዉ፣ ኣብ ካልኦት ሓበሬታ ድማ 32 ጥራይ ኮይኖም ተረኺቦም። ትራምፕ ነዚ ክነቕፉ ከለዉ፣ ኣነ ኲናት ኣይፈቱን እየ፣ ግና ንሕና ዝሓሸ ተዓጢቕና ኢና። ከም ቪየትናም 19 ዓመት፣ ኣብ ኢራቅ 12 ዓመት፣ ኣብ ኮርያ 7 ዓመት ጸኒሕና፣ እዚ ኲናት ድማ ገና 6 ሰሙን እዩ ብምባል ተቺቶም ኣለዉ። ኣዝዩ ንእሽተይ ኲናት እዩ ኢሎም። ናይ ሕጊ ክኢላ ብሩስ ሬይን ነዚ ናይ ትራምፕ ሕጋዊ ምጉትን ክነቅፍ ከሎ፣ ትራምፕ ናይ ስልጣን ኲናትን ውሳነ ናይ ሱስ ገደብ ንዘይምኽባርን ክብሉ ተኹሲ ደው ምባል ኣዊጅና ኢና ብምባል ሰዓቱ ዳግም ንምጅማሩን ኲናት ዳግም ንምኽፋትን ፈቲኖም ኢሎም። ናይ ትራምፕ ምምሕዳር ሕጂ ነቲ ጉዳይ ናይ ውድብ ሕቡራት ሃገራትን ናይ ጸጥታ ቤት ምኽሪ ብምምጻእን ኢራን ኣብ ውሽጢ ባሕሪ ፈንጂታትን ምጽማድን ናይ መርከብ ቀረጽ ምሕታትን ዘውግዝ ናይ ውሳነ ሓሳብን ምስ ሃገራት ዓረብ ብምትሕብባር ብኣምባሳደር ማይክ ዎልትዝ ኣቢሉ የዳሉ ከም ዘሎ ተሓቢሩ። ብተወሳኺ ቀዳማይ ሚኒስትር እስራኤል ቤንያሚን ኔታንያሁ ንቻናል 12 ዝተባህለ ናይ እስራኤል መራኸቢ ብዙሃን ከም ዝገለጽዎ፣ እስራኤል ምስ ኢራን ንዝህልዋ ጸጥታዊ ግጭት ትዳሎ ኣላ ኢሎም። ናይ ዩናይትድ ኪንግደም ናይ ባሕሪ ንግዲ ምንቅስቓስ ቤት ጽሕፈት ኣብ ዘውጽኦ ህጹጽ መግለጺ ድማ፣ ኣብ ናይ ሕቡራት ኢምራት ዓረብ ወደብ ፋጀራ ካብ 7 ማይል ርሕቐትን ሓንቲ ናይ ነዳዲ ዘጸዓነት መርከብ ብዘይተፈለጠ ተወርዋሪ ነገር ከም ዝተሃረመት ኣፍሊጡ። ብተመሳሳሊ እቲ ቤት ጽሕፈት ካብ ዱባይ 36 ናይ ባሕሪ ማይላት ርሕቐትን ኣብ ሓንቲ ናይ ጽዕነት መርከብ ሞተርን ክፍሊ ሓዊ ከም ዝተላዕለን፣ ከምኡ እውን ካብ ሚና ሳቅር ዝተባህለ ቦታ 14 ናይ ባሕሪ ማይል ርሕቐት ካሊእ መርከብ ከም ዝነደደትን ኣፍሊጡ። ኣብ ልዕሊ ሰራሕተኛታት ንዝበጽሐ ናይ ህይወት ኪሳራ እኳ እንተዘይተመዝገበ፣ ፈጸምቲ እቲ መጥቃዕቲ መን ምዃኖም ግና ብኣንጻሩ ኣይተፈለጠን። ናይ ኦመን ዜና ወኪል ብወገኑ ድማ ኣብ ልሳነ ምድርን ሙሳዳምን ታባት ኣብ ዝተባህለ ከባቢ ኣብ ዝርከብ ናይ መነባብሮ ህንጻ ኣብ ዝበጽሐ ናይ ድሮን መጥቃዕቲ ክልተ ናይ ወጻኢ ዜጋታት ማእኸላይ ጉድኣት ከም ዝበጽሖም፣ ኣርባዕተ ተሽከርከርቲ ከም ዝዓነዋ ኣረጋጊጹ። ብፍላይ ድማ ሰንደቕ ዓላማ ደቡብ ኮርያ እተውለብልብ HMM ናሙ ዝተሰየመት ናይ ጽዕነት መርከብን ዒላማ መጥቃዕቲ ምዃና ኣህጉራዊ ኣቓልቦ ስሒባ። ናይ ደቡብ ኮርያ ዜና ወኪል ዮንሃፕ ኮርያ ሄራልድ ከም ጸብጸቦ፣ እታ መርከብ ኣብ ናይ ሕቡራት ኢሚራት ዓረብን ገማግም ባሕሪ መህለቒ ጠቢቓ ከላ ብምፍንዳእ ሓዊ ከቢድ ጉድኣት ከም ዝበጽሓን ገሊጾም። ነዚ መጥቃዕቲ ስዒቡ ፕሬዚዳንት ዶናልድ ትራምፕ ነቲ ናይ ኢራን መጥቃዕቲ ብምውጋዝ፣ ምናልባት ሕጂ ደቡብ ኮርያ መጺኣ ነዚ ተልእኾ ናጽነት ፕሮጀክትን እትጽንበረሉ ግዜ እዩ፣ ኩለን ሃገራት በብተራ መራኽበን ከም ናይ ደቡብ ኮርያ መራኽብ ክህርማ ከለዋ ናተን ሓይልታት ተጸንቢረን ንኢራን ክዋግኣ እየን ክብሉ ተዛሪቦም። ንደቡብ ኮርያ ድማ፣ ደቡብ ኮርያ ሆይ፣ ንዒ ሰራዊትኪ ሒዝኪ ናብ ሆርሞዝ ምጺ፣ ምስ ናትና ሓይልታት ኣሜሪካ ብሓባር ኮይንኪ ንኢራን ተዋግኢ ክብሉ ንደቡብ ኮርያ ናይ ኲናት ጻውዒት ኣቕሪቦምላ። ክቡራት ተኸታተልትና፣ ሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።